መለስ ጠፊኡ እናተባሃለ ይዝርጋሕ ኣሎ ማለት እዩ። ከምኡውን ጠፊኡ እውን ብቻ ከይኮነ ህይወቱ እውን ክሓልፍ ከም ዝኸኣለ እናበሉ እዮም ኣብ ብዙሓት ዩቱብ ክምስገን ይግብኦ። እንታይ ገይሩ? ሓንሳብ ክትሰምዕ ፈትን፣ ሓንሳብ ደሓን። እዚ ወለዶ እዚ ከተመስግኖ እዩ ዝግበአካ። ከመይ እንድሕር ኢልካኒ፣ ኣነ ይኾነለይ ኢለ ሓዳር ገብር እሞ ምስ ሰበይተይን ምስ ወደይን ኣብዚ እንዳነበርኩ፣ ኣቦይ ዝገደፈለይ ሓዳሩ ከኣኒ ኣነ እንድሕር ደኣ ኣደይን ኣሕዋተይን ይኣሉ ኣለኹ፣ ኣደይን ኣሕዋተይን እንዳኣለኹ ከለኹ ሰበይተይ ኣብዚ ንዓይ እንድሕር ፈቲሓትኒ፣ ንዓይ ክተድንቑኒ እዩ ዘለኩም። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መፅአ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝራነይና ደስ ዝሃሎ ቪድዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታትና ዘለዉ ክወስደኩም። እስከ ኣሕዋት፣ ከም መጀመሪት ቪድዮና ክትኾን ብዛ ዘላ ቪድዮ እስክንጀምር ብናይ ዊንታ መኮነን ቪድዮ ኣላ። መሽንከ ሞባይል ቻርጅ ወዳእትን ደኣ ምስ ዘይትግበኒ። ኦኬ፣ ጸገም የለን። ወዲ ገዛውትና ኢኻ ምሽ? እወ፣ ጽቡቕ ኣለኺ። ኩሉ ግዜ ክንላለየካ ንብል እሞ ማራ ኸኣ በጣም ኮንካ። ናይ ብሓቂ? ብሓቂ። ዊንታ እኮ ካብ ቀደም ትሰርሕ ነይራ እያ ፊልሚ። መኪና ኻራባፎር እያ ምሽ? እወ። ኣባፎር ማራ እየን ክትጸልላ ንደለ። ክትጽብቕ። ቴንክ ዩ። ኤርቴል ናትኒ። ዌልካም። ግዜ እንተለካ ደኣ ሻሂ ዘይንሰቲ? ካልእ መዓልቲ። ኣታ ኺድ እንዶ። ባዕት ኣብዚ ሕዚ ግዜ እዚ ከምዚ ዓይነት ኣዋልድ እኒሃ ድን ባዕለን መፅየን ግዜ እንተሃሊካ፣ ቡና ክንሰቲ እንዶ፣ ሻሂ ክንሰቲ ዶ ብሓደ ምናምን ዝብላ ኣዋልድ እኒሃ ዶ የለ? የለ፣ ጠፍየን እየን። ግዜ ተቐይሩ ይሕዋት። ወይ ጉድ። ብቻ እስኪ ብዕድልካ እዩ። እስኪ ሓሳብ ኮመንት እናገለፅኩም። ዲያና። ወይ፣ ዲኒተይ፣ ዲኒተይ ናይ፣ ዲኒተይ ናይ፣ ንዓ ጀላ ዓይነይ፣ ንዓ፣ ንዓ፣ ንዓ ጀላ ዓይነይ። ዲኒተይ ናይ። ኣነ ኣብዚ ሶሻል ሚድያ በቃ ኣሞረይ፣ ኣሞረይ ናይ፣ ናይ፣ ኣሞረይ ናይ። ኣብዚ ቲክቶክ ሙሉ ንዓይ በቃ ዝርዳእኒ፣ ዘየጨንቐኒ፣ ዘስሕቐኒ፣ እንጀይ ዝገብረኒ ሰብ ንስኻ ኢኻ ንዓይ ትፈልጥ። ኣይ ዲኒተይ፣ ባ፣ ያ ዲኒት ሓፍተይ፣ ባ፣ ኣቲ፣ ኣነ እኮ ንዓኹም ተረኸብኩን ፍሬሽ እኳ ዝኸውን ዲኒተይ። ኣዘራዳ። ሕማቕ ኣይትዛረበኒ፣ ሕማቕ ኣይትብለኒ። ጥዑም፣ ወላ ተበልካኒ ኸዓ ሸለል ይብለካ ኣነ ኸዓ ሓፍትኻ ወደይ። ኣነ ኸዓ ዲና ዓይነይ ትርድኽኒ ጎላ የፍቅረኪ ዶ ኮይነስ ምሸለክ ትፈልጥ ኸ? ወላ ተቃራኒ ኣለ። የፍቅረኪ። እ? ተፍቅረኒ ዲኻ? ስለ ትፈልጥ እንተ ተኸም ወቅቱ ይበል። ተቆራረ። እቲ እስከ ሸላ ሓወይ፣ እቶ፣ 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 እቶ እስከ እታ፣ ኣታ፣ እቶ እንዶ፣ ኣታ፣ ኣታ። ወይ ዛዛስ። እሺ፣ እሺ፣ ናጽር እስከ። ወሊደ ኢልካ ስትርሕቅ ኣለኻ። እንታይ ደኣ ክገብር ደሊኽኒ? ዝወለደት ክምርዓ? ዘወን ከብለካ እየ። ማርታ ይኮን። ኣቲ ጓል፣ ስልኪ በላዕላ ኣይትበሊ። ቆልዓ ኣይትሕዘንን ኢኻ። ኣውሊድኩም ትጉሕፍዎን ተመርዒኹም ትፈትሕዎን፣ ሽዑ ኸዓ ባዕልኹም ዝወለደት እያ ዶ ፍትሕቲ እያ እንዳበልኩም ከዓ ትጋፍዕዎን። እዝን ወዲ ከምዝን ኢኻ ናብ ናይጀርያ ወዲ ናይጀርያ ዝኸይደና ዘሎ። ፍቕሪ ኖርማል ሓዳር ዝነብር ኤርትራዊ መንእሰይ ኣብ ስደት ኣነ ዳርጋ ውሑድ እየ ዝፈልጥ። መብዛሕትኦም ተፋላልዮም እዮም ዝነብሩ። እሳ ንባዕላ እታ ኣድያም ምስ ሰብኣያ ክንደይ ገይራ ኣብ በበይኖም ይነብሩ ማለት ከምቲ ኣነ ዝፈልጦ እቲ ሂስትሪ ንሱ ኣብ ካልእ ሃገር ይነብር፣ ንሳ ኣብ ካልእ ቦታ ትነብር፣ ክልተ ሰለስተ ቆልዑት ወሊዶም። ሕጂ እንታይ ዓይነት ህይወት እዩ እዚ? ሕጂ እተን ኣዋልድ ንባዕለን እዚ ክላሲካል ብሓንሳብ ኮይንካ ምንባር ኣብ ሓደ ገዛ ሰብኣይ ይሰርሕ፣ ሰሪሑ ገዛ ይመጽእ፣ ቀረጽ ይኽፈል፣ ገለ ኣይድግፍዎን እየን። መብዛሕትአን ኣዋልድ ሲንግል ማም ክኾና ይደልያ፣ ብስምምዕ ከማን። ማለት ተባኢሰን ኣይኮነን፣ ብስምምዕ ገንዘብ ክረኽባ፣ ከምዚ ኢልካ ግን ቆልዓ ክትዕብይ ኣይትኽእልን። ሕጂ እቲ ጠንቂ ምስ ሰብኣይ ኣይኮነን፣ እቲ ጠንቂ ምስተን ኣዋልድ እዩ። ናብ ናይጀርያ ሃተ ከይድክን ንዓና ጉዳይና ኣይኮነን። ንሕና ካብ ኤርትራ ከማን ከይድና ካብቲ ገተር ድንግል ነምፀን ገንዘብ ከፊልና ሰሪሕና ረኪፅና ፀገም የለን። ደስ። እሺ፣ ብቻ እስኪ ሰሚዕኹም ኢኹም ናይ ዝሓውና እስኪ ሓሳብ እንተሃሊክን፣ ወይ እውን ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ኣብዚ ኸዓ እስኪ ንስኽን ጥራይ ኣይኮንክን ትመርጻ፣ ንሶም እውን ይመርጹ እዮም። ከምቲ ክኾነልክን ሓደ ወዲ ተባዕታይ ክኾነልክን ትጽበይኦ፣ ንስኽን ከኣ ልክዕ ከምታ ንሱ ዝጽበያ ጓል ኣንስተይቲ ክትኮና ኣለክን። ብኽልቲኡ ዝሰርሕ ማለት እዩ። ስቕ ኢልክን ረፋዓት ኣርባዕተ በርባዕተ ስፖርት ትሰርሓ፣ ገለ ትሰርሓ፣ ከብድኽንን ገለ መሊኽን ክሳድክንን ተሓዋዊሱ ሓደ በቃ ከመይ ዝበለ ሴክሲ ወዲ ተባዕታይ ዝግብአኒ እንድሕር ኢልክን፣ እዚ እንታይ እዩ መሲልኩም? ድሪም ኦን ይብሉ ጸዓዱ። ድሪም ኦን እዩ ኣሕዋተይ መዓረይ፣ ድሪም ኦን እዩ ማለት እዩ። ስለዚ ንስኽን ከኣ ልክዕ ከምቲ ትብህጎ ወዲ ተባዕታይ ከምኡ ኢኽን ክትኮና ዘለክን። ንሶም እውን ይመርጹ እዮም ማለት፣ ንሕና ጥራሕ ኣይኮንናን ንመርጽ ሓቀይ፣ ንሶም እውን ዝደልይዋ ጓል ኣንስተይቲ ይመርጹ እዮም። ስለዚ ካብቲ ንሶም ዝመርጽወን ከኣ ሓንቲ ንስኺ ክትኮኒ ኣለኪ ማለት እዩ። ስቕ ኢልካ ጥራሕ ምምራጽ ምምራጽ ጥራሕ ኣይኮንካ፣ ስቕ ኢልካ ጥስቲ ሙሉእ እንዳበላዕኻ ናይ ጅም እየ ዝፈቱ፣ ገንዘብ ዘለዎ እየ ዝፈቱ፣ ስቕ ኢልካ ሃካይ ገለ ትገብር ገለ ትገብር። ጥስቲ ሙሉእ እንዳበላዕኻ። እንድሕር ኮንካ it's not gonna work guys, guys, it's not gonna work, it's not gonna work። ስለዚ ንስኽን ከኣ ኩሉ ግዜ ኣክቲቭ ክትኮና ኣለክን፣ ስፖርት ክትሰርሓ ኣለክን፣ ሸጥ መሸጥ ብዘይገድስ ዕድሜኽን ማለት እዩ። እዚኦም ዕድሜኽን ይኸይድ ኣሎ ገለ መለ ብዘይገድስ ዕድሜኽን ኣርባዕተ ሓሙሽተ ወሊድክን ከመይ ዝበላ ሸቐጥ ዝበላ ደቂ ኣንስትዮ ይፈልጥ ኣነ፣ ከመይ ዝበላ ካብተን ደቂ 18 ንላዕሊ ከመይ ዝበላ ዝጽብቓ ደቂ ኣንስትዮ ኣነ ይፈልጥ። ምኽንያቱም ነብስኻ ተልዒልካ እርጋን ዝበሃል የለን። ነብስኻ ተልዒልካ ይብለክን ኣለኹ፣ እርጋን ዝበሃል ኣይቀርበካን እዩ። ንገርልና እስኪ፣ እስከ ሓሳብክን ኮመንት እናገለጽክን፣ በተለይ ጥስቲ ሙሉእ ትበልዓ እንተሃሊኽን ሓሳብክን ኮመንት እናገለጽክን። እዛ ሓፍትና ሓቂ እያ ተናጊራ። እስከ ሓሳብኩም እውን ኮመንት እናገለጽኩም ናውጽእ። እስከ ኣብዚ ኸዓ እስኪ ምስ ረበሸ ጎረቤት ናብ ፖሊስ ደዊሎም፣ ወዲ ኤሬ ግን ሃገረይ ስለ ዝበልኩ እዮም ፖሊስ ኣብ ገዛይ መጺኦምኒ ኢሉ ይበኪ ኣሎ። ሰተት ዝብለሉ የለን ማለት እዩ። ካብቲ ኤርትራውነት ሰተት ዝብለሉ የለን። ክቐትሉኒ ይኽእሉ እዮም፣ ትንፋሰይ ከሕልፉኒ ይኽእሉ እዮም። ሎሚ ኤርትራዊ፣ ጽባሕ ኤርትራዊ፣ ድሕሪ ጽባሕ ኤርትራዊ እዩ። ሞት ከኣ ኣብ ኩሉ ዘሎ እዩ። ሞት ከኣ ሓላል እዩ። ሞት ማለት ሰላም እዩ። ሞት ማለት ቅሳነት እዩ። ድሕሪ ተሜትካ ኣይሰምዖ ኣይትሪኦ፣ ተረዲኹም? ኣይሰምዖ ኣይትሪኦ ኢኻ። ግደፍ። ሞት እዩ። ግደፍ። ብህይወት ከለኻ ትስቃይ እቲ ዝኸፍአ ማለት እዩ። ብህይወት ከለኻ ትስቃይ እቲ ዝኸፍአ እምበር፣ እንድሕር ሜትካ ኣይሰምዖ ኣይትሪኦ፣ ሞት ሞት እዩ። ንሃገርካ ምማት ማለት እዩ። ንስድራኻ ምማት፣ ንህላውነትካ ምማት፣ ንኤርትራውነትካ ምማት ከዓ ሓላል እዩ። ሓላል እዩ ይብለኩም ኣለኹ። ሎሚ ክመውት ድሉው እየ፣ ጽባሕ ክመውት ድሉው እየ፣ ድሕሪ ጽባሕ እውን ክመውት ድሉው እየ። ተረዲኹም? ድሉው እየ ኩሉ ግዜ። ምስኪናይ፣ ግደፍ። ሞት ጽቡቕ ይኾነይ፣ ግደፍ። እሺ፣ ውለድ ዝመት። እንታይ ኢቲካ ትሞት? እንታይ ገድሽካ? እሺ። እቶም ናይ ዓለምና ክኢላታት ዝበሃሉ መሻጦም፣ ከሻኖም፣ እቶም ክኢላታት ደቂ ተባዕትዮ እዮም፣ ከይትግረሚ። ሕጂ እዚ ነገር እዚ ሲ ሕማቕ ሞያ ኣይኮነን፣ ሕሱር ሞያ ኣይኮነን። ኣብ ልዕሊ ንግስቲ ጠጠው ትብል መሻጢት እያ፣ ማንም ሰብ ኣይኮነን። ንንግስትስ ጨጉራ ትሕዝያ ሲ መሻጢት እያ። ቀምቃማ እዩ ንንጉስ ዝሕዞ። ኢማጅን። ሕጂ ነብስኻ ኣትሒትካ ዝረኣዮ ቦታ ደይኮነሲ፣ ነብስኻን ክሳድካን ክብ ኣቢልካ ትረኣየሉ ቦታ ምዃኑ፣ ንምሻጥ ጥራይ ደይኮነ፣ ኣብ ልብኻ ዘሎ ሞያ። እንታይ እዩ ኣብ ልበይ ዘሎ? እንታይ ከዕብየኒ ዝኽእል ነገር ኢሉ ይመርምር እቲ ሰብ። ክመሃር ኣለዎ፣ ክፈልጥ ኣለዎ። ናበይ ይኸይድ ኣይፈልጥን። ምዕቡል ግዜ እዩ ዘሎ። ኬድካ ካብ ስራሕ ስኢነ ክትብል፣ እቲ ክሰርሓሉ ይኽእል እየ ትብሎ ኣብ ውሽጥኻ ኮይኑ ዝደፍኣካ ዘሎ ወይ ዝደፍኣኪ ዘሎ ኣውፅዮ። እምበር ዩጋንዳ እንድሕር ክድቅስ ኢልካ ብጣዕሚ ናይ ድቃስ ዓዲ ከሎ ገንዘብካ ይውዳእ፣ ግዜኻ ይውዳእ፣ ዕድሜኻ ይውዳእ። ከምዚ ክኸውን ኣይደልን እየ። እተን ምሳይ ዘለዋ ኣሕዋተይ ምሳይ ዝስዕባ ዘለዋ ከምኡ ክኾና ከም ዘይብለን እየ ከዓ ደእምና። የስ፣ እሺ። ይረደእካ ይረዳእካ ብዘይ ፍቓድካ ከብክየካ ይኹን ከስሕቐካ ዝኽእል ሰብ የለን እዩ ዝብሎ። ሕጂ እቲ ፍቓድ ካባና ኮይኑ ዝብገስ ኣይርዳእናን ኮይኑ ሰባት መብዛሕትኡ ግዜ ክጻረፉ እንከለዉ ኸኣ ንዓኻ ክሕርቑ ይኹን ዝጻረፉ። እንታይ ደኣ ነቲ ናቶም ኢቭል ማይንድሰት፣ ነቲ ናቶም ሰይጣናዊ ሓሳብ፣ ነቲ ስምዒት ንኸርውዩ ኢሎም እዮም ዝጻረፉ። ሕጂ ክብሪ ማለት ንነብስኻ ኣበይ ተቐምጣ ፖዚሽን ምፍላጥ ማለት እዩ። ነብስኻ ኣብ ዘቐመጥካያ ቦታ ብኡ መንጽር ክብርኻ ይጎድል ይውስኽ ማለት እዩ። ስለዚ ይረድአና ኣይረድአና ብዘይ ፍቓድና ክብረትና ክቕንሶን ክውስኾን ዝኽእል ሰብ የለን። ኩሉ ፍቓድ ካባና እዩ ዝብገስ ኢልዎ ብልኩም። እስኪ ሓት ናይ ሎግቢባ ቪድዮ ከምቲ ዝረኢኹሞ እዩ ዝመስል። ሓሳብ እንተሃልይኩም ሓሳብኩም ኣብ ቦታ ኮመንት እናገለጽኩም፣ እስኪ እዚ ከዓ ናይ መጨረሻ ቪድዮና ክኾን ኣብ ዘሎ ቪድዮ እስኪ ርኢና ንመለስ ክቡራት ተዓዘብቲ። ተኸታተልቲ፣ ሕጂ ድማ ኣብ ማሕበራዊ ሚድያ ክዘዋወር ዝወዓለ ካብ ሓቂ ዝረሓቐ ሓደ ሓበሬታ ኣሎ። ንሱ ድማ ብዙሓት ሰባት ኣሰንቢዱን ኣሕሪቑን እዩ። ብዙሓት ሰባት ድማ ኣደናጊሩ ዝወዓለ ካብ ሓቂ ዝረሓቐ ሓደ ሓበሬታ ሎሚ ኣብ ማሕበራዊ ሚድያ ክዘዋወር ውዒሉ እዩ። እስኪ ሰሚዕና ንመለስ። ዳንኤል መለስ ጠፊኡ እናተባሃለ ይዝርጋሕ ኣሎ ማለት እዩ። ከምኡ እውን ጠፊኡ ብቻ ከይኮነም ህይወቱ እውን ክሓልፍ ከም ዝኸኣለ እናበሉ እዮም። ዓብዪ ብዙሓት ዩቱብ ቻነላት ድማ ዝግለጽ ዘሎ ማለት እዩ። ሓውና ዳንኤል መለስ ብዙሓት ንጸልእ ዜማታት እንፈልጦ ሓውና እዩ ማለት እዩ። ካብኡ ብዘለለ እውን ብናይ ድራማ ተዋስኦ እውን ብጣዕሚ ኣዝዩ ብሉጽ ዝኾነ ካብቶም ኣለዉ ዝበሃሉ ኤርትራውያን ተዋሳእቲ። እምበኣርከስ ክቡራት ተኸታተልቲ፣ እቲ መደብ ከም ዝሰማዕኹምዎ ካብ ሓቂ ዝረሓቐ ኣዝዩ ኣዝዩ ብጣዕሚ ዘሕዝን፣ ዘይግቡእ፣ ኣግባብ ዘይብሉ ሓሶት ወይ ድማ ሓበሬታ እዩ ማለት እዩ። ብዙሓት ሰባት ድማ ቅሬታኦም እንዳቕረቡን እንዳተደናገሩን እንዳሓዘኑን ውዒሎም እዮም። ብዚ ሓሶት ሓበሬታ ተደናጊሮም እውን ብዙሓት ሰባት ሓዚኖም ውዒሎም እዮም። ብዙሓት ሰባት ካብ ዳንኤል ቅርብ ዝበሉ ሰባት ከም ዝገለጽዎ ድማ እዚ ሓበሬታ እዚ ካብ ሓቂ ዝረሓቐን ናይ ሓሰውቲ ሓበሬታ ምዃኑን ኩለኹም ድማ ከይትሓዝኑ፣ እዚ እስካብ ኸዚ ዝመጸ ሓበሬታ ኣይኮነን፣ እዚ ሓቂ ኣይኮነን ክብሉ እውን ተዛሪቦም ኣለዉ። ስለዚ ከምዚ ዓይነት ሓበሬታታት ኣብ ማሕበራዊ ሚድያ ክንርኢ ከለና እስኪ ኣሕዋት እቲ ቪድዮ ከም ዝረኣኹሞ እዩ ዝመስል። ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።